ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ናይ ሎሚ ዕለታዊ ዜና ድሕሪ ዝሓጻር መሰጋገሪት ሙዚቃ ሒዝናልኩም ክንቀርብ ኢና። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሃንደበታዊ ምቅይያር ሚኒስተራት ኣካይዱ። ቤት ጽሕፈት እቲ ቀዳማይ ሚኒስተር ኣብ ሳልስቲ ዝብ ዘውጽኦ መግለጺ፣ ሚኒስተር መስኖን ደረቕ ከባቢታትን ዓይሻ መሓመድ ሚኒስተር ምክልኻል ኮይና ከተገልግል መዚዝዋ። ሚኒስተር ዓይሻ መሓመድ ኣቐድም ኣቢላ ሚኒስተር ምክልኻል ኮይና ከተገልግል ድሕሪ ምጽናሕ፣ ኣብ ሰሜናዊ ክፋል እታ ሃገር ምስ ሓይልታት ትግራይ ኲናት ኣብ ዝጀመረሉ ብሚኒስተር ኣብርሃም በላይ ተተኪኣ ጸኒሓ። ብመሰረት እቲ መግለጺ፣ ሚኒስተር ምክልኻል ኮይኑ ከገልግል ዝጸንሐ ኣብርሃም በላይ ከኣ ሚኒስተር መስኖን ደረቕ ከባቢታትን ክኸውን እዩ። ቀዳማይ ሚኒስተር ኣብይ ኣሕመድ ነዚ ሃንደበታዊ ውሳኔ ዝወሰደሉ ወግዓዊ ምኽንያት ኣይሃበሉን። ሚኒስተር ኣብርሃም በላይ ኣብዚ ቀረባ እዋናት ንስምምዕ ፕሪቶርያ ምስ ዞባታት ወልቃይትን ራያን ብምትእስሳር ክህቦ ዝጸንሐ ዝተፈላለየ ርእይቶታት ካብ ናይ ምክልኻል ሚኒስተርነት ከም ዝእለይ ገይርዎ ዝብል ርእይቶ ኣብታ ሃገር ብሰፊሑ ይውረ። እቲ ቀዳማይ ሚኒስተር ንመሓመድ ኢድሪስ ከም ሚኒስተር ማእከል ምህናጽ ዴሞክራስያዊ ስርዓት ኮይኑ ከገልግል እውን መዚዙ። ኣልሑቲ ናይ የመን ናብ ቀይሕ ባሕሪ ኣብ ልዕሊ ትጓዓዝ ዝነበረት ነዳዲ ዝጸዓነት መርከብ መጥቃዕቲ ኣካይዱ። ሰበ ስልጣን ሑቲ ብቐዳም 18 ግንቦት ኣብ ዝሃብዎ መግለጺ፣ ኣብ የመን ብዝተሰንዐ ባለስቲክ ሚሳይል ነታ መርከብ ከም ዝሃረማ ኣፍሊጦም። እታ ነዳዲ ዝጸዓነት መርከብ መጠናዊ ጉድኣት ወሪድዋ ንግዜኡ ኣንፈት ኣጥፊኣ እኳ እንተነበረት፣ ብእዋኑ ጽገና ተገይሩላ ብዘይገለ ረድኤት ጉዕዞኣ ከም ዝቐጸለት ተገሊጹ። እታ ዋንነት ግሪኽ ዝኾነት መርከብ ኣብ ሩስያ ንሓጺር እዋን ድሕሪ ምጽናሕ ናብ ቻይና ተምርሕ ምንባራ ይግለጽ። ማእከል ንግዲ ባሕሪ ዓባይ ብሪጣንያ እቲ መጥቃዕቲ ከም ዝተፈጸመ ኣረጋጊጹ። ነዚ ወረደ ዕንወት ብዝምልከት ግና ዝርዝራዊ ሓበሬታ ኣይሃበን። ኣልሑቲ ንሓንቲ ብሰራዊት ኣሜሪካ እትውነን ሰብ ኣልቦ ነፋሪት እውን ሃሪሙ ከም ዘውደቓ ሓቢሩ። ብማእከላይ እዝ ኣሜሪካ ንሓቅነት እዚ መጥቃዕቲ ብዝምልከት ዝተዋህበ መግለጺ የለን። ኣልሑቲ ኣብ ውሽጢ ክልተ ሳምንታት ንኻልኣይ እዋን እዩ ሰብ ኣልቦ ነፋሪት ኣሜሪካ ሃሪሙ ከውድቕ። ኣልሑቲ እስራኤል ኣብ ልዕሊ ቓዛ ተካይዶ ዘላ ደብዳብ ደው ክተብል ጸቕጢ ንምፍጣር ኣብ ቀይሕ ባሕርን ወሽመጥ ዓደንን ንዝንቀሳቐሳ መራኽብ መጥቃዕቲ ከውርድ ምጽንሑ ይፍለጥ። ሶማሊላንድን ኢትዮጵያን ዝበጽሕኦ ኣፈናዊ ስምምዕ ተግባራዊ ከም ዝኸውን ምሉእ እምነት ኣለኒ ክብል መራሕታ ርእሰ ምምሕዳር ሙሴ ቢሒ ኣብዲ ገሊጹ። ንሱ ብሶኒ 20 ግንቦት መበል 33 ዓመት ምእዋጅ በይናዊ ርእሰ ውሳኔ ሶማሊላንድ ኣብ ዝኽበረሉ ዝነበረ ኣጋጣሚ ብዝሃቦ ቃል፣ ኣብ መንጎ ሶማልን ኢትዮጵያን ዝተበጽሐ ኣፈናዊ ስምምዕ ተግባራዊ ኣይኮነን ዝብሉ ወገናት ካብ ሕልሞም ክበራበሩ እጽውዕ ኣለኹ ኢሉ። ንወደብ ብዝምልከት ኢትዮጵያ ምስ ሶማሊላንድ ክትዘራረብ ኣብ ዝጀመረትሉ፣ ፕሬዚደንት ሶማል ሓሰን ሸኽ ማሕሙድ፣ ኢትዮጵያ ኣብ ግዝኣት ሶማል ምትእትታው ትገብር ስለ ዘላ፣ ርእሰ ምክልኻል ክንገብር ክንግደድ ኢና ክብል ንኲናት ድሉው ከም ዘሎ ድሕሪ ምሕባሩ፣ እቲ ጉዳይ እናቐሃመ ክመጽእ ጸኒሑ። እንተኾነ፣ ሙሴ ቢሒ ብዕለት 20 ኣብ ዝሃቦ መግለጺ፣ ንተግባራውነት እቲ ስምምዕ ርግጸኛ ምዃኑ፣ ኣብ ሓጺር እዋን ከኣ ወግዓዊ ንክኸውን ናብ ሓጋጊ ኣካል እታ ርእሰ ምምሕዳር ክቐርብ ምዃኑ ኣፍሊጡ። ኢትዮጵያ እዚ ዜና ናብ ስቱድዮ ክሳብ ዝኣተወሉ እዋን ዝኾነ ወግዓዊ መግለጺ ኣይሃበትን ዘላ። ኣህጉራውያን መሻርኽቲ ኢትዮጵያ፣ እታ ሃገር ምስ ሶማሊላንድ ክትሰርሕ እንተጀሚራ፣ ነቲ ዞባ ካልእ ነውጺ ክፈጥረሉ ስለ ዝኾነ ክትቁጠብ ምኽርታት ይልግሱ ከም ዘለዉ ዲፕሎማስያውያን ምንጭታት ይሕብሩ። እቲ ኣፈናዊ ስምምዕ ኢትዮጵያ ክሳብ 20 ኪሎ ሜተር ዝበጽሕ ናይ ባሕሪ ገማግም ን50 ዓመት ክትውንን፣ ኣምሳያኡ ከኣ ንሶማሊላንድ ወግዓዊ ተፈላጥነት ክትህብ ዝብል እዩ። ዜና ኣብዚ ይፍጸም።